ንቕፅበት ዓይኒ እዩ ስለት ሓጣኩ ኣይድርብየን እዩ ተነስሒ ነብሰይ ጉይታኽስ መሓረዩ ተመሊሰ ባርያ ቦይ ንምዃን ክበቅዕ ናፊቐ ከም ውሉድ ሓቂፉኒ ብፍቕሪ ውስ ተደኒቐ ፋይል እኳ ዘይብሉ ንጉሰይ ንዝሓለፈ መዝገብ ዘይሕዘለይ ንገበነይ ዘይዝክረለይ ኣምላኸይሲ ቂማይ ንቕፅበት ዓይኒ እዩ ስለት ሓጣኩ ኣይድርብየን እዩ ተነስሒ ነብሰይ ጉይታኽስ መሓረዩ ኃጢአት ተበላሽዩ ዝነበረ ሕይወተይ ኣብ እግሩ ተደፊአ ምስ ነባዕኩ ንኃጢአተይ ኣይጸበጸቦን ኢየሱሰይ ብንስሓ ጥራይ ብዝሒ በደለይ ሓዲጉለይ ብሰላም ኪዲዱ ውሽጠይ ሰላሙ መሊኡለይ ፋይል እኳ ዘይብሉ ንጉሰይ ንዝሓለፈ መዝገብ ዘይሕዘለይ ንገበነይ ዘይዝክረለይ ኣምላኸይሲ ቂማይ ሕዝንዩ ኩራ ፈታውየይ ንቕፅበት ዓይኒ እዩ ስለት ሓጣኩ ኣይድርብየን እዩ ተነስሕንዶ ነብሰይ ጉይታኽስ መሓረዩ ጎኖስ ተሸንገርኩ ኣምላኽነቱ ብልሳነይ ምስገለትኩ ኣይዘከረን ሕይወተይ ከመይ ከም ዝነበርኩ ኣብ ሰማያዊት ቤቱ ምስኡ ሓደርኩ ኣብ ሰማያዊት ቤቱ ምስኡ ሓደርኩ ኣብ ሰማያዊት ቤቱ ምስኡ ሓደርኩ ኣብ ሰማያዊት ቤቱ ምስኡ